ኣብ ከተማ መቐለ ካብ ባዶ መሬት ጀሚሩ ብደስ ዝበለኩም ካሬ መማረፂ ብሜተር ዋዓይ ብ200፣ ብ500፣ 800 እስካብ 1000 ካሬ ዝበፅሑ ዝተፈላለዩ ኣብ ማእኸል ከተማ ክኾን ይኽእል እዩ፣ ወይ ድማ ውፅእ ኢሎም ለለ ንእሽተይ ዋግኦም ቅንስ ለበሉ ቦታታት ምግዛእ እትደልዩ ሰባት ኮንታክት ጎርኒ ማለት እዩ። ብጣዕሚ ትፈትዎም ኢኹም። ካብ ካሬኦም ጀሚሮም ካብ ዋግኦም ለ ፌር ዝበሃል ስለኾኑ ንምግዛእ እትደልዩ ሰባት ሃሊኹም ብውሽጢ መስመር ኮንታክት ጎርኒ። ቴንክ ዩ። ስለዚ ቤተሰብ ላይክ፣ ሼር፣ ሰብስክራይብ ምግባርኩም ኣይትርስዑ። 8000 ንክንኣቲ ንእሽተይ ሰባት ናቐሪና ኢና። ከም ተለመደ ላይክ፣ ሰብስክራይብ ምግባርኩም ኣረጋግፁ ከዝለ ማለት እዩ። ንእሽተይ ሰባት ናቐሪና ኢና። ስለዚ ክፅበየኩም እዩ። ሓደ፣ ክልተ፣ ሰለስተ። እዋ ሰብስክራይብ ጌርና ኢና። ኸዚ ቀጥታ ናብ ፕሮግራምና ንሕለፍ። ኸዚ ንቐፅል ናብ ቆርቆሮ ዋጋ ኢና ንርኢ። ስለዚ ምስኡ ተሓሒዙ ዝመፅእ ሲሚንቶ ስለዝኾነ ሲሚንቶ ቅድሚያ ንርአ። ሲሚንቶ ሎማዓንቲ ክንደይ ውዒሉ ልብል ድማ ጥያቄ ተሃሊኩም፣ ሎማዓንቲ ሲሚንቶ 1020 እናተሸጠ ይርከብ። ሲሚንቶ ንኩንታል 1020 እዩ እናተሸጠ ዝርከብ። በሪ ክገዛልኩም ትደልዩ ሰባት ግን ብውሽጢ መስመር ምንጋር ትኽእሉ ኢኹም። ብልቐነሰ ዋጋ ገዚኤ ክልእኸልኩም ይኽእል እየ ማለት እዩ። ስለዚ ከም ተለመደ ብውሽጢ መስመር ስልከይ ንምርካብ ኣብ ፕሮፋይል ወይ ድማ ኣብ ኮሜንት መጀመርያ ክትረኽቡ ትኽእሉ ኢኹም። ብኢሞ፣ ዋትሳፕ፣ ቴሌግራም ደዊልኩም ርኸቡኒ፣ ከጋዝአኩም ይኽእል እየ ማለት እዩ። ብፍላይ ኣብ ውሽጢ መቐለ ዝኾንኩም ሰባት ማለት እዩ። ካብ መቐለ ውፅእ ለልኩም ንእሽተይ ናይ ነዳዲ ኩነታት ከቢድ ስለ ዝገብሮ ኣሎ፣ ኣብ ለለኹም ቦታት ትገዝኡ ዝሓሸ እዩ። ግን ኣብ መቐለ ውሽጢ ዝኾንኩም ሰባት ተኾንኩም ግን ብውሽጢ መስመር ኮንታክት ጎርኒ ገዚአ ክልእኸልኩም ይኽእል እየ ማለት እዩ። ስለዚ ና ሲሚንቶ ካብ ረአና ቀፂልና ድማ ንሪኦ ና ቴንዲኖ ዋጋ እዩ። ቴንዲኖ ክንደይ ኒኦ ልብል ድማ ምርኣይ ንቐፅል። ና ቱርኪ፣ ና ቱርኪ ካብ በዓል 8 እስካብ 16 ለሎ ሓደ ብሓደ ንርኢና። በዓል 8፣ በዓል 10፣ በዓል 12፣ በዓል 14 እና በዓል 16 ዝበሃሉ እዚኦም ሓደ ብሓደ ነፂልና ምርኣይ ንቐፅል ማለት እዩ። ስለዚ በዓል 8 ቴንዲኖ ኣብዚ ኸዚ ሰዓት 770 እናተሸጠ ይርከብ። በዓል 8 770፣ በዓል 10 1070 እናተሸጠ ይርከብ። በዓል 10 1070፣ በዓል 12 ድማ 1760፣ በዓል 12 1760፣ በዓል 14 ድማ 2450 እናተሸጠ ይርከብ። በዓል 14 2450 እናተሸጠ ይርከብ። በዓል 16 ድማ ናብ መወዳእታ 3020 እናተሸጠ ይርከብ። በዓል 16 ናብ መወዳእታ 3020። ስለዚ እዚ ይመስል ካብ በዓል 8 ክሳብ 16 ለሎ ሓደ ብሓደ ንርኢ ተለና እዚ ዋጋ እዚ ኢና ንረክብ ማለት እዩ። ምግዛእ እትደልዩ ኮንታክት ጎርኒ ክጋዘእኩም ይኽእል እዩ ማለት እዩ ቴንዲኖላ። ስለዚ እቲ ናይ ቴንዲኖ ዋጋ ካብ ረአና ቀፂልና ድማ እንሪኦ ናይ ሓሸዋና ፀፀር ዋጋ ክነግረኩም እየ። ድሕሪኡ ናይ ቆርቆሮ ዋጋ ክነግረኩም። ስለዚ ሓሸዋ ኣብዚ ኸዚ ሰዓት ብጣዕሚ ሰማይ ወፂሑ እኒኦ። ለለ ተመሊሱ ናብ ላዕሊ ወፂኡ እኒኦ። ክንደይ ተልኩምኒ 50,000 ጀሚሩ እዩ እናተሸጠ ይርከብ። ንሓደ ሲኖትራክ ኣብዚ ኸዚ ሰዓት 50,000 እናተወሰደ ይርከብ። እዚ እውን ኣብ ከተማ መቐለ ውሽጢ ኮንኩም ኣብ ቀረባ ዝኾንኩም ቦታታት ባዕሉ ማለት እዩ ብ50,000 እኒኦ። ኣብ ዝተፈላለዩ ውፅእ ለለኹም ካብ መቐለ ውፅእ ለለ ተኮይኑ ግዚ ቦታ እሱ ዋላ ባዕሉ ብጣዕሚ ዓብዪ ዝኾነ ወሰኽ እኒኦ። ስለዚ ንእሽተይ ተትረጋግዑ ልብል ሓሳብ እኒኦ ንኣና እምበይ ኣብ ውሽጢ እስካዕ ኸዚ ኣብ መቐለ ውሽጢ ኮይኑ ን70 ካሬ ባዕሉ እስካብ 60,000 70,000 ኢና ትጥየቕ ዝርከብ። ስለዚ እዛ ልደለኹም ሰባት ንእሽተይ ተረጋጊዕኹም ተትፀንሑ ልብል ሓሳብ እኒኒ። ፀፀር ኸ ክንደይ እኒኦ ተልኩምኒ ፀፀር 33,000 እናተሸጠ ይርከብ ማለት እዩ። 33,000 ጀሚሩ እናተሸጠ ይርከብ። 37,000 እውን ዝበፅሐሉ ቦታታት እኒኦ ስለ ዝውስኸሉ ማለት እዩ እቲ ፀፀር ዋጉ። ስለዚ ምግዛእ እትደልዩ ሰባት እውን ኸዚ ንእሽተይ ምርግጋዕ ከድልየኩም እዩ ማለት እዩ። ስለዚ እዚ ዋጋ እዚ ናይ ሎማዓንቲ ዋጋ እዩ። ኣብ ኔክስት መዓልትታት ኸ እንታይ ይፍጠር ሎ እናረአና ንኸድና ማለት እዩ። ኸዚ ናብ ቆርቆሮ ዋጋ ክሕልፈኩም እየ። ቆርቆሮ ክንደይ እኒኦ ልብል ድማ ምርኣይ ንቐፅል። ሮማናት ኢና ንርኢ። ሮማናት ቆርቆሮ ሎማዓንቲ ብሰለስተ ፈረቓይና ኣርባዕተ ፈረቓይ ዝበሃሉ መማረፂ ህንዲ ህንዲ እዮም ዝሽወጡ ኣለዉ ንርአ። ስለዚ ሮማናት እዮም ዝኸ ሰዓት ዝሓሸ ዝበሃሉ ወግዕታት ለሉ ኣብ ሮማናት ገፅ እዩ ማለት እዩ። ትገዝኡ ተለኹም ከም ዝተፈላለዩ መማረፂ ክትረኽቡ ትኽእሉ ኢኹም። ሰላም፣ ኣርኪ፣ ሮማናት ካልኦት ካልኦት ለኒው መማረፅታት ዓይነታት ማለት እዩ። ግን ኣብዚ ኸ ሰዓት ኣብ በዝሒ ድኳናት ለለዉ እዚ ኸ ሰዓት ሮማናት እዩ። ስለዚ ሮማናት ሰለስተ ፈረቓይ እና ኣርባዕተ ፈረቓይ ክንደይ እኒኦ ልብል ድማ ብሰለስተ ፈረቓይ 730 እናተሸጠ ይርከብ። እዚ ሮማናት እዩ። ብሰለስተ ፈረቓይ 730፣ ብኣርባዕተ ፈረቓይ ድማ ሮማናት ተሸጠ ይርከብ ማለት እዩ። ስለዚ ሰላም እውን ልበሃል ኣሎ። ሰላም ብሰለስተ ፈረቓይ ኣብዚ ኸ ሰዓት 680 እናተሸጠ ይርከብ። ዋግኦም እዚኦም ማለት እዩ። ኣፈላላዮም ካብ ሮማናት ሰላም ንእሽተይ እዩ ኣፈላላይ ዘለዎም። ከም ጥራቶም፣ ከከም ዓይነቶም ይፈላለዩ እንዲዮም፣ ግን ኣብ ዋግኦም ዝፈጥርዎ ልዩነቶም ግን ያን ያክል ኣይኮነይ። ስለዚ ትገዝኡ ተለኹም ንሓፁር ተኾይኑ ርቕ ዝበለ ተኾይነ ራንደም ቆርቆሮ ተኾነ ችግር የብሉ። ንሽፋን ቆርቆሮ ንላዕሊ ገዛ ተኾይኑ ግን ቀዋሚ ክኾን ስለዘለዎ እሱ ጠንካራ መሪፅኹም ተገዲስኩም ትገዝኡ እኒኩም ዓይነቱ ማለት እዩ። ስለዚ ኣብዚ ኸዚ ሰዓት ንዝተፈላለዩ ቦታታት ዝገዛእኹሞ መሕፀሪ ቆርቆሮታት ትገዝኡ እኒኹም ሰባት ከም ትሕዝቶ ትገብርዎ ኣለኹም ማለት እዩ። ንኡ ንኡ ልኾን እንተኾይኑ ችግር የብሉ። ኖርማል ቆርቆሮ እውን እንተኾነ ክንዱ ዝኣክል ማተር ይገብሪ ማለት እዩ። ግን ንሽፋን ቆርቆሮ ተኾንኩም ግን ጥንቅቕ ኢልኩም ትገዝኡ እኒኩም ልል ሓበሬታ እኒኒ። እውን ማይካ ዝኾኑ ብቐዳማይ ኣብ ዝሓለፈ ቪድዮ ዝሰራሕክዎ ፕሮግራም ነይሩ። እሱ እውን እዞም ማይካ ሽፋን ቆርቆሮ ዝኾኑ ኣብ ትግራይ ብዙሕ ዘይተለመዱ እዚኦም ማለት እዩ። እዚኦም ንድርጅታትና ንመኖርያ ገዛውቲ ብብዙሕ ሰባት ኸዚ እናተጠቐመሉ ዝርከብ ዓይነታት እዮም። እዚኦም ንሜትር እዮም ዝሽወጡ። እዞም ናይ ድርጅት እዚኦም ንምስራሕ ተደሊኹም፣ ናይ ድርጅት ስቶር መስራሕ ተደሊኹሞ ንሜትሮ እዮም ዝሽወጡ። ንሜትሮ ኣብዚ ኸዚ ሰዓት 1210 ጀሚሩ እናተሸጠ ይርከብ። ንሜትሮ 1210 እናተሸጠ ይርከብ ማለት እዚኦም ናይ ድርጅት እዚኦም መጥ ስቶር ብዙሕ ሰብ ዝጥቀመሎም እዚኦም እዮም ንሜትሮ ዝሽወጡ ኣለዉ ማለት እዩ። እዞም ናይ ላዕሊ ሽፋን ቆርቆሮ ግን ኣብዚ ኸዚ ሰዓት እሶም እውን ንካሬ ይሽወጡ እዮም። መብዛሕትኦም ንሜትሮ ተባሂሉ ይሽወጥ እዩ። እሶም እውን ዋግኦም እዚ ኸዚ ሰዓት ካብ 1220 ጀሚሩ እስካብ 10 የብለሎ ምርካብ ትኽእልዎም ኢኹም። እዞም ናይ ላዕሊ ናይ ሽፋን ቆርቆሮ ዘለዉ ማለት እዩ። ኣብ ዝተፈላለዩ ናይ ኣዲስ ኣበባ ክኾን ይኽእል እዩ። ኣብ ዝተፈላለዩ ናይ ኣምሓራ ቦታታት ሰባት ክጥቀሙ ዝተለመደ ነይሩ እዩ። ኣብ ትግራይ ግን ብዙሕ ሰብ ኣይጥቀመሎም እዩ። ኸዚ እዩ ከም ሓድሽ መፂኡ እናተሸጠ ዝርከብ ዘሎ ማለት እዩ። ስለዚ ኣብ ወፃኢ ዓዲ ዘለኹም ሰባት ንገዛኹም ዓቕሚ ዘለኩም ሰባት ብፍላይ ማለት እዩ ምጥቃም ትደልዩ ተሃሊኹም እዚ ዕድል እዚ እኒኤኩም፣ ከምዚ ዓይነት መማረፂ እኒኤኩም ማለት እዩ። ስለዚ ኖርማል ቆርቆሮ ክገብር የለን ሰብ ተሃልዩ ግን ምስታ ዘቕረብኳ ቅድሚያ እሳ ገይሩ ክጥቀም ይኽእል እዩ ማለት እዩ። ኣብ መወዳእታ ዘሕልፈልኩም መልእኽቲ እንታይ እዩ? ብሉኬት ለ ኣብቲ ኣለኹም ክነግረኩም ናብ ብሉኬት ዋጋ ብሉኬት ቅንስ ኣቢሉ ዘሎ እኒኦ ተመሊሱ ኸዚ ናብ 32 ኢለ ወሪዱ እኒኦ። በዓል 15 32 ቅርሺ ንሓደ ፍረ እናተሸጠ ይርከብ። በዓል 20 ድማ 34 ቅርሺ። ኣብ ትማሊ 34 እና 36 ነይሩ። ሐዚ ግን ናብ 32 እና 34 ውርድ ኢሉ እኒኦ ማለት እዩ። ስለዚ ምግዛእ ትደልዩ ከም ተለመደ ኮንታክት ስልኪ እኒኤኩም ኣብ ኮሜንት ወይ ድማ ኣብ ፕሮፋይለይ እኒኤኩም ደዊልኩም ምእዛዝ ትኽእሉ ኢኹም ማለት እዩ። ናብ ደስ ዘለኩም ብፍላይ ኣብ ውሽጢ መቐለ ኣለኹም ማለት እዩ። ናብ ዝተፈላለዩ ቦታታት ኣብዚ ኸዚ ሰዓት ትራንስፖርት ይግድብ ኣሎ ስለዝኾነ ነዳዲ ምስ ተደየለ ምዃኑ ዝኸብድ ኣሎ ስለዝኾነ ንእሽተይ ትፀንሑ። ኣብ ውሽጢ መቐለ ኮንኩም ግን ናብ ዝተፈላለዩ ሰፈራት ግን ክበፃፃሕልኩም ይኽእል እየ ማለት እዩ። ስለዚ ሎማዓንቲ ዝነበረኒ ፕሮግራም ግን እዚ ይመስል። እዛ መጀመርያ ክኣቱ ከለኹ ዝተናገርክዎ ኣብ ዝተፈላለዩ ከተማ መቐለ ቦታታት ባዶ መሬት ክኾን ይኽእል እዩ። ብተፈላለዩ ካሬ መማረፂ ቦታ ምግዛእ ትደልዩ ሰባት ሃሊኹም ኸዘላ ምድዋል ኣይትርስዑ ማለት እዩ። ብጣዕሚ ቆንጆ ዝኾነ ዋጋ ምስ ሓሪፍ ዝኾነ ሕጋዊ ካርታ ለልዎ ምስ ማስረጅኡ ምስ ዶኩሜንቱ ሒዝና ኢና ንቐርብ ማለት እዩ። ንስኹም ነለ ትኽክለኛ ገዛእቲ ትኾንኩም ሓሪፍ ዝኾነ ነገር ካባና ምውሳድ ትኽእሉ ኢኹም ማለት እዩ። ስለዚ ሎማዓንቲ ዝነበረኒ ፕሮግራም ግን እዚ ይመስል። ኣብ ቀፃሊ ፕሮግራም ተመሊሰ እስካዕ ልመፅእ ላይክ፣ ሼር፣ ሰብስክራይብ ምግባርኩም ከይትርስዑ። ቴንክ ዩ።